بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. እቲ ትሕዝቶ ናህና ትፈልጥዎ ኢኹም፣ ብዛዕባ ናይ ሲራ ምን ኑር ዝበሃል ዛንታኦም ሰይድና መሓመድ ሰለላሁ ዐለይሂ ወሰለም ካብ ሰሒሕ ኣልቡኻሪ ኣሓዲስ እንዳንበብና ንጥቀም ማለት እዩ። ቁጽሪ 25 ሓዲስ በጺሕና። ይብል الإمام البخاري رحمه الله تعالى، كتاب الإيمان، باب فإن تابوا وأقاموا الصلاة. قال: حدثنا عبد الله بن محمد المسندي، قال: حدثنا أبو روح الحرمي بن عمارة، قال: حدثنا شعبة عن واقد بن محمد، قال: سمعت أبي يحدث عن ابن عمر أن رسول الله صلى الله عليه وسلم قال: أمرت أن أقاتل الناس حتى يشهدوا أن لا إله إلا الله وأن محمدا رسول الله، ويقيموا الصلاة ويؤتوا الزكاة، فإذا فعلوا ذلك عصموا مني دماءهم وأموالهم إلا بحق الإسلام وحسابهم على الله. እዚ ሓዲስ እዚ በርዱ ከምቲ ዝለመድናዮ ክቡራት ሰማዕትና፣ ሰሒሕ ኣልቡኻሪ እውን ኣብ ካልእ ቦታ ዘኪርዎ፣ ብቁጽሪ 2946፣ ከምኡ እውን ኣልኢማም ሙስሊም ከኣ ኣብ ሰሒሕ ናቱ ከኣ ዘኪርዎ ብቁጽሪ 22፣ ወከምኡ እውን ኣልኢማም ኣሕመድ ረሒመሁላህ ኣብ መጽሓፍ ናቱ ሙስነድ ዝበሃል እውን ዘኪርዎ ብተፈላለየ ቁጽርታት። እዚ ብዛዕባ ናይ ሓዲስ أمرت أن أقاتل الناس ዝብል ኣልኢማም ኣልቡኻሪ ጥራይ ኣይኮነን ዘኪርዎ፣ ከምኡ እውን ኣልኢማም ሙስሊም ወኣልኢማም ኣሕመድ። መሰኻኸሪ ከኣ ካልእ ሰሓባ ነዚ ሓዲስ እዚ ዝዘከሩ ኣለዉ ዶ የለውን ኢልና ድሕሪ ደኣ ሓቲትና፣ መሰኻኸሪ በርዱ ኣልኢማም ኣልቡኻሪ ብሓዲስ ኣነስ ዘኪሩ፣ ከምኡ እውን ኣልኢማም ሙስሊም من حديث أبو هريرة، وكذلك الإمام أبو داود እውን ዘኪርዎ፣ ወብተወሳኺ ኸዓ الإمام الترمذي እውን ዘኪሩ من حديث أبي هريرة، والإمام النسائي እውን من حديث أبو هريرة، ከምኡ እውን الإمام النسائي من حديث أنس. ኢዘን እዚኣቶም መሰኻኸሪ ናይ እዚ ሓዲስ እዚ ዘኪሮም ማለት እዮም። ወብተፈላለየ الإمام النسائي ኣብ ብዙሕ ኣሓዲስ ዘኪርዎ ማለት እዩ። ከምኡ እውን الإمام ابن ماجه من حديث أبي هريرة ومن حديث معاذ بن جبل እውን ዘኪርዎ። ባር ሕጂ መሰኻኸሪ ክንደይ ኣለውና ማለት እዮም? أنس بن مالك وأبو هريرة ومعاذ بن جبل። እዚኣቶም መሰኻኸሪ ምስ ዓብዱላህ ብን ዑመር ኮይኖም ኣለዉ ማለት እዮም። እቲ ቀንዲ ሓዲስ ዓብዱላህ ብን ዑመር ዘኪርልና፣ መን ኣለዉ ካልኦት ሰሓባ ዝዘከርዎ ኢልና ሕቶ ክነቕርብ እንከለና፣ ካብቶም ዝዘከሩ እውን ኣቡ ሁረይራ ወኣነስ እብን ማሊክ ወሙዓዝ እብን ጀበል። ናም፣ ወሙዓዝ እብን ጀበል። ከዛሊክ እዚ ሓዲስ እዚ ኣልኢማም الدارمي، محمد بن سعيد الدارمي في مسنده እውን ዘኪርዎ፣ أو في سننه، ከምኡ እውን الإمام أحمد في مسنده። ሙስነድ ኣልኢማም ኣዳሪሚ ወሙስነድ ኣልኢማም ኣሕመድ እውን ዘኪርዎ እዚ ሓዲስ እዚ። ኩላቶም ብሓዲስ ኣቡ ሁረይራ፣ መብዛሕቶም ናይ ኣቡ ሁረይራ እዮም ዘኪሮም ንብለኩም። እምበኣር ሕጂ እዚ እቲ ሓዲስ ኣብ ሰሒሕ ኣልቡኻሪ ብምዃኑ እኹል እዩ። ከምኡ እውን ኣለና መሰኻኸሪ ምን ሓዲስ ጃብር ብን ዓብዲላህ عند مسند الإمام أحمد، أمرت أن أقاتل الناس حتى يشهدوا أن لا إله إلا الله። እዚ ሓዲስ እዚ ክቡራት ሰማዕትና እምበኣር ነቕ ዘይብል ሓዲስ እዩ። ኣብ ሰሒሕ ኣልቡኻሪ ተዘኪሩ ማለት እዩ። ሰሒሕ ኣልቡኻሪ ተዘኪሩ። ሕጂ እዚ ሓዲስ እዚ ብመን እዮም፣ ቅድሚ ኣብቲ ሸርሕ ናቱ ብምእታዉ እቶም ዝረወዩልና እዚ ሓዲስ እዚ ሰባት ታወት እዮም ኢልና ክንሓትት እንከለና፣ እዚኣቶም ፍሉጣት ዑለማእ ከም ምዃኖም ንዝክር ከምቲ ዘልመድናኩም። እዚ ኸዓ ካብ መጽሓፍ ተቅሪብ ተቅሪብ ናይ ኣልኢማም እብን ሓጀር። ሕጂ ብመን ኢና ክንጅምር? قال الإمام البخاري: حدثنا عبد الله بن محمد المسندي። ተዋይ እዚ ዓብዱላህ ብን መሐመድ ኣልሙስነዲ መን እዩ? ይብለካ الإمام ابن حجر: عبد الله بن محمد بن عبد الله بن جعفر بن اليمان أخنس خنيس الجعفي أبو جعفر البخاري المعروف بالمسندي، المشهور بالمسندي، متوفى ኢልካ 229 ሂጅርያ። ብዛዕባኡ እንታይ ኢሉ ሕኩም ሂብዎ፣ ፍርዲ ሂብዎ ኣልኢማም እብን ሓጀር ኢልካ፣ ثقة حافظ جمع المسند። ثقة حافظ፣ ያዕኒ ሓደ ካብቶም ዑለማ ኣልሙስሊሚን እዩ፣ ፍሉጥ እዩ ብለና ማለት እዩ። ብድሕሪኡ ኣልኢማም ኣልቡኻሪ ኢሉ፣ وقال حدثنا أبو روح الحرمي ابن عمارة። መን እዩ ኣቡ ረውሕ ኣልሓረሚ? ኢልካ حرمي بن عمارة بن أبي حفصة نابت، ويقال ثابت، أبو روح العتكي البصري مولى العتيك الأزدي. النسب الأزدي العتكي مولاهم البصري. الشهرة لا توجد، والوفاة توفي سنة 201، 201 ሞይቱ። ወብዛዕባኡ الإمام ابن حجر ኢልካ صدوق يهم። صدوق يهم፣ ያዕኒ ካብቲ ثقة ሲ ቁሩብ ትሕት ዝበለ صدوق يهم ኢሎም ፍርዲ ሂቦም ማለት እዩ። ብድሕሪኡ ሹዕባ ብን ኣልሓጃጅ። ሹዕባ እዚ ተዋ እዩ። ኣነ ሰብ እዚ ረውሕ ኣብቲ ሓዲስ እንታይ ኢልና? قال حدثنا شعبة። ፈተዋ እዩ ሹዕባ። ሹዕባ ኢልካ ابن الحجاج ابن الورد العتكي الأزدي أبو بسطام الواسطي البصري، مولى عبدة بن الأغر، مولى يزيد بن المهلب بن أبي صفرة. النسب العتكي الأزدي مولاهم الواسطي البصري. الشهرة شعبة، الوفاة 160 للهجرة. ያዕኒ ዳርጋ 160 ከሎ ሂጅርያ ሞይቱ። ብዛዕባኡ እንታይ ይብል? ፍርዲ ክህብ ከሎ ኣልኢማም ኣልሓፍዝ እብን ሓጀር ነዚ ሰብኣይ እዚ ፍርዲ ክህቦ ከሎ ይብለካ፣ ثقة حافظ متقن፣ ነቕ ዘይብል ሰብኣይ ኢልካ፣ ብጣዕሚ ሓፍዝ፣ ያዕኒ ብጽቡቕ ሓዲስ ዝሓፍዝ ማለት እዩ። ኢልካ كان الثوري يقول፣ ሰውሪ ተባሃለ ሓደ ዓለም ከቢር ይብል ብዛዕባኡ፣ هو أمير المؤمنين في الحديث። ያ ሰላም፣ ሓደ ካብቶም ኡመራ ናይ ሓዲስ ነቢ ሰለላሁ ዐለይሂ ወሰለም ዝኾነ ማለት እዩ። أمير المؤمنين في الحديث ኢልካ። وهو أول من فتش بالعراق عن الرجال وذب عن السنة وكان عابدا። ባር እዚ ዓለም እዚ ሹዕባ፣ المفروض ንሕና ሕጂ ንበይኑ ፍልይ ኣቢልና ዛንትኡ ክንፈልጥ እዩ ዝግብኣና። ኣነ እዚ ዓለም ሹዕባ ተባህለ ብጣዕሚ ዓቢ ዓለም፣ ኣገዳሲ ዝኾነ፣ ካብ ማንም ሰብ ዝቕበል ኣይነበረን ሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ምእንቲ ማንም ሰብ መጺኡ ከይጻወት ብዲንላህ። ፈሊዛሊካ ተሪር ሰብኣይ እዩ ነይሩ ንብለኩም። እዚ እምበኣር ሓዲስ ናይ ሰሒሕ ኣልቡኻሪ ካብ ጅቡኡ ኣይኮነን ኣምጺዎ፣ እዚኣቶም እዮም እቶም ኣሰብኡት ናቱ። እዚ ኢና ንሕና ንገልጽ ዘለና። ዳሕራይ ኢልካ ዓን ኣልዋቅዲ። መን እዩ ዋቅዲ? ንለካ ዋቅድ እብን መሓመድ እብን ዘይድ ኣልዑመሪ። ኣልዑመሪ ኢልካ هو واقد بن محمد بن زيد بن عبد الله بن عمر بن الخطاب القرشي العدوي العمري المدني، أخو عمر ويزيد وعاصم. እዚ أخو عمر ويزيد وعاصم. النسب القرشي العدوي العمري المدني، والشهرة لا يوجد. መዓስ ሞይቱ? ሰነተ 145 ሞይቱ። ብዛዕባኡ እብን ሓጀር ይብል፣ ሲቃ፣ ሲቃ፣ ነቕ ዘይብል ሰብኣይ፣ እሙን፣ እሙን ማለት እዩ። ሲቃ ማለት እሙን ማለት እዩ። ድሕሪኡ መን መጸና? መሓመድ እብን ዘይድ እብን ዓብድላህ ኣልዑመሪ። محمد بن زيد بن عبد الله العمري. عن إلكاع عن روح الحرمي عن عمرة عن شعبة عن واقد بن محمد قال: سمعت أبي يحدث عن ابن عمر. يحدث عن ابن عمر. ተማም። ሕጂ እብን ዑመር ፍሉጥ እዩ፣ ወዲ ሰሓቢ እዩ፣ ወዲ ዓብዱላህ ወዲ ዑመር ብን ኸጣብ እዩ። ላኪን ወዱ ንብን ዑመር እሱ እዩ ብዛዕባኡ ንሕና ሕጂ ንዛረብ ዘለና። መሓመድ እብን ዘይድ እብን ዓብድላህ ኣልዑመሪ። እወ፣ ዳሕራይ ዓብዱላህ እብን መሓመድ እብን ዑመር። መሓመድ እብን ዘይድ እብን ዓብድላህ እብን ዑመር እብን ኸጣብ፣ እዚ ብዛዕባኡ ዘኪርና ሲቃ ኢልዎ ማለት እዩ ንብለኩም። ሲቃ ኢልዎ الإمام ابن حجر رحمه الله። ብድሕሪኡ መን መጸና? ዓብዱላህ እብን ዑመር። ዓብዱላህ እብን ዑመር ትፈልጥዎ ኢኹም፣ ሓደ ካብቶም ዓበይቲ ዑለማ ናይ ሰሓባ ዝነበረ ማለት እዩ። ሽሙ ዓብዱላህ እብን ዑመር እብን ኣልኸጣብ እብን ኑፈይል እብን ዓብድልዑዛ እብን ረያሕ እብን ዓብድላህ እብን ቁርጥ እብን ረዛሕ እብን ዓዲ እብን ከዕብ እብን ሉአይ እብን ጋልብ العدوي القرشي العدوي، أبو عبد الرحمن المكي المدني، أمه زينب بنت مظعون رضي الله تعالى عنهما. النسب القرشي العدوي المكي، الشهرة ابن عمر، معروف ابن عمر ክበሃል ከሎ ፍሉጥ እዩ። ዓብዱላህ ማለት ምዃኑ። መዓስ ሞይቱ ዓብዱላህ ብን ዑመር? 73 ወይ 74። 73 ወይ 74 ሂጅራ ማለት እዩ። ፈመን እዩ ዝበሃል እዚ ኢልካ፣ ፍርዲ ናይ እብን ሓጀር ብዛዕባ ናይ ዓብዱላህ ብን ዑመር ክዛረብ ከሎ ኢልካ፣ هو أحد المكثرين من الصحابة والعبادلة وكان من أشد الناس اتباعا للأثر. يا سلام! ባር እዚ ነቕ ዘይብል ሰሓቢ እዩ ነይሩ። ወብጣዕሚ ፈታዊ ንሰይድና ሙሓመድ ሰለላሁ ዐለይሂ ወሰለም፣ ወብጣዕሚ ከኣኒ፣ ብጣዕሚ ድማ፣ ያኒ፣ ይከታተሎም ነይሩ። ንሰይድና ሙሓመድ ሰለላሁ ዐለይሂ ወሰለም እግሩ እግሮም ይኸይድ ነይሩ። ቃሎምን ተግባሮምን፣ ኩሉ ነገራት ረቢ ስብሓነ ወተዓላ ኣብ ልቡ መሓባ ናይ ሱነት ነቢ ዓለይሂ ሰላም ኣስፊሩሉ። ፈሊዛሊክ፣ ዓብዱላህ ብን ዑመር መድረሳ ናቱ መድረሰት ኣልሙተሸዲዲን ይበሃል ነይሩ። ወዓብዱላህ ብን ዓባስ ኣልሙተሳሂሊን ይበሃሉ ነይሮም። እዚ ሕጂ ዓብዱላህ ብን ዑመር ክበሃል ከሎ ካብቶም ሙተሸዲዲን እዩ ነይሩ፣ ረዲየላሁ ዓንሁ ወኣርዳሁ። በኣር ወዲእና ብዛዕባ እዚ ሓዲስ እዚ መን እዩ ዘኪርዎ ኢልና፣ ኣልኢማም ኣልቡኻሪ ወምስኡ ኸዓ ኣልኢማም ሙስሊም፣ ምስኡ ኸዓኒ ኣልኢማም ኣሕመድ። እዚኣቶም ዓበይቲ ዑለማ እዚ ሓዲስ እዚ ኣብ መጽሓፍቶም ዘኪሮም። ከምኡ እውን ሓቲትና ኢልና፣ እዚ ሓዲስ እዚ ሲ ሃል መሰኻኸሪ ኣለዎ ድዩ ወይስ ንበይኑ እዩ ዘኪርዎ ዓብዱላህ ብን ዑመር? ንማሕንጎ መጺኡ ሓደ ከይብለና፣ እዚ ሓዲስ እዚ፣ ያኒ ጥቕሚ የብሉን። ንምንታይ? ዓብዱላህ ብን ዑመር ንበይኑ ስለ ዝኾነ ንሕና ኣይንቕበሎ ኢና ምንተ ከይብለና፣ መሰኻኸሪ ኣለዎ ዶ? እወ። መሰኻኸሪን ነዚ ሓዲስ እዚ ዝሰምዕዎ እውን ካብ ሰይድና መሓመድ ካልእ ሰሓባ ኣለዉ። መን እዮም? ኣቡ ሁረይራ፣ ኣነስ ብን ማሊክ፣ ሙዓዝ ብን ጀበል፣ ጃብር ብን ዓብድላህ፣ እዚኣቶም እውን ኩሎም ዘኪሮም። ነዚኣቶም መን እዩ ዓለም ዝዘከሮም? ኣብ ምንታይ መፅሓፍ ተዘኪሩ ብዝብል ሕቶ ኩላቶም ተቅሪበን ዘኪሮሞ። በዓል ኣልቡኻሪ ወሙስሊም ወኣቡ ዳውድ ወትርሚዚ ወነሳኢ ወእብን ማጃ ወሙስነድ ዳሪሚ ወልኢማም ኣሕመድ፣ ኩሎም እዚኣቶም ዓበይቲ ዑለማ ዘኪሮሞ ኣብ መፅሓፍቶም ማለት እዮም። ኢዘን እዚ ሓዲስ እዚ ብዛዕባ ናይ መሰረቱ ነቕ ዘይብል ብሓዲስ ብምዃኑ ኣብ ብዙሕ መፅሓፍቲ ከም ዘሎ ዘኪርና፣ መሰኻኸሪ ከም ዘለዉ እውን ዘኪርና። ከምኡ እውን እቶም ዘርወዩልና ኸዓ ዑለማ ዝሰምዕዎ ካብ ዓለም ናብ ዓለም፣ ካብ ዓለም ናብ ዓለም ኩላቶም ፅፉፋትን ፅሩያትን ብምዃኖም እውን ተረርቲ ብምዃኖም ኣብ ትምህርቲ እውን ዘኪርና። ሕጂ እምበኣር ኣብቲ ትርጉም ንእቶ። ለኑ እዚ ሓዲስ እዚ ብዛት ብዙሕ ሰብ ብጌጋ ስለ ዝርድእዎ ፅን ኢልኩም ክትሰምዑኒ ተስፋ ገብር። ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም፣ أمرت أن أقاتل الناس። أمرت ማለት ተኣዚዘ። መን እዩ ኣዛዛይ? ረቢ። መን እዮም ተኣዘዝቲ? ሰይድና ሙሓመድ ሰለላሁ ዐለይሂ ወሰለም ወሰዓብቱ። ኩሎም ሰዓብቱ ብሰይድና ሙሓመድ ዝኣምኑ እውን እዙዛት እዮም። أن أقاتل الناس። እንታይ ማለት እዩ أقاتل الناس ኢልካ? ፍልልይ ኣለዎ። أقتل وأقاتل። أقتل ምቕታል እዩ። أقاتل ላኪን ምውጋእ እዩ። ሕጂ ሙፋዓላ ሙሻረካ ይበሃል። يقتل أقتل ድማኒ ነንበይኑ እዩ። እምበኣር እዚ ትርጉም እዚ ሕጂ ሰይድና መሓመድ ዓለይሂ ሰላም أمرت أن أقتل الناس ኣይበለን። እንታይ ኢላ? أمرت أن أقاتل الناس። እንታይ ፍልልይ ኣለዎ? أقاتل ኣነ ዝተዋግኣኒ ክዋግኦ እየ። መፂኡ ንዓይ ዝተዋግኣኒ ክዋግኦ እየ። ኣማ ባዕለይ ከይደ ንሰብ ክቐትል ኣይቐትልን እየ። እዚ እዩ እቲ ፈርቅ ካብቲ أمرت أن أقاتل الناس። طيب፣ እዚ ሕጂ ከምዚ ክንብል ከለና ክቡራት ሰማዕትና፣ ኣብቲ ዛንታኦም ናይ ሰይድና መሓመድ ዓለይሂ ሰላቱ ወሰላም ክንኣትው ከለና፣ ሰይድና መሓመድ ሰለላሁ ዐለይሂ ወሰለም ንሰሓባ ክእዝዝዎም ከለዉ ክዋግኡ ይብልዎም ነይሮም፣ ኪዱ ተዋግኡ ብስምላህ ኢልኩም፣ ነቲ ዝኸልከለ ንሰብ ዳዕዋ ክትገብሩ እንከለኩም ኣብ ሰለስተ ነገራት ትፅውዑ። እማ ብእስልምና ክኣትዉ ወይ ድማኒ ጅዝያ ክኸፍሉ ወይ ከዓ ውግእ እንተ ደኣ ኣብዮም ኣብ እስልምና ምእታው ወይ ድማ ምኽፋል ጅዝያ ኣብ ውግእ ክኣትዉ ኣለዎም። እዚ ኸዓ ነቲ ላኢላሃ ኢላላህ መሓመድን ረሱሉላህ ዝኸልከለ፣ ዲን ኣልኢስላም ዝተዋግአ፣ ኣብ ዲን ኣልኢስላም ንሱ ኣብዩ ንሰብ ምእታው ዝኣበየ፣ ነዚ ከምዚ ዝኣመሰለ ሰብ ተዋግእዎ ኢሎሙና ሰይድና መሓመድ ሰለላሁ ዐለይሂ ወሰለም። እዚ ትርጉም እዚ ትኽክል ዝኾነ ትርጉም እዩ ናይዚ ሓዲስ እዚ። እምበኣር እስልምና ክመጽእ እንከሎ ንማንም ሰብ ኣንጎሎ ኣንጎሎ ቅተል ኣይበለን። እዚ ሓሶት እዩ። ንማንም ሰብ ክስታናይ ይኹን የሁድ፣ ሰላማዊ ሰብ ኣንጎሎ ኣንጎሎ ቅተሎ ሕረዶ ዝብል ዲን ኣልኢስላም ኣይኣዘዘን። እዚ ሓሶት እዩ። ንመን ኢኻ ትቐትል? ነቲ ኣብ ዓዱ ኣቲኻ እስልምና ከስፋሕፊሕ እየ፣ እስልምና ዳዕዋ ክገብር እየ፣ እቲ ሰብ ምእንትን ጎይትኡ ክፈልጥ ኣፍቅደለይ ኢልካዮ ዝኣበየካ እትብሎ፣ ኢዘን ንስኻ እስልምና ምቕባል ካብ ኣበኻ እምበኣር ግደፈኒ ዳዕዋ ክገብር፣ ግደፈኒ ንሰብ ዳዕዋ ከእቱ። እንተ ደኣ ኣብዩ እምበኣር ጂዝያ ክፈል፣ ኣነ ክሕልወካ እየ፣ ብሱልጣን ናይ እስልምና ክትከይድ ጂዝያ፣ ያዕኒ እንታይ ይበሃል ጂዝያ ብትግርኛ? ሞልታ ኣይኮነን። እንታይ ደኣ ግብሪ ከም ግብሪ ዓይነት እዩ። ማለት ግን ግብሪ ከዓ ክብሎ ይክእል እየ። ጅዝያ ዓላ ኩሊ ሓል ምእንትን ህይወቱ ክሕልው፣ ምእንትን ገንዘቡ ክሕለው፣ ምእንትን ጸላኢ መጺኡ ከየጥፍኦ ነዚታት ክብል ጅዝያ ክኸፍል ኣለዎ። ዝኸፈል እውን ብጣዕሚ ውሑድ እዩ። ፈጅዝያ እንድሕር ከፊሉ ኸላስ እምበኣር እቶም ሰራዊት ናይ እስልምና ኣይትንክፍዎን ብሰላም ኣብ ዓዲ እስልምና ይናበር። ኣነሲ ጅዝያስ ኣይከፍልን እየ፣ ወዳዕዋ ክትገብሩ ድማኒ ኣብዚ ክተስፋሕፍሑ ኸዓ ኣየፍቅደልኩምን እየ እንተኢሉ እምበኣር እዚ ውግእ ደሊ ኣሎ ማለት እዩ። ነዚ እዩ ክዋጋእ እየ ድበለ ተዋግእዎ ዝበሉና ሰይድና መሓመድ ሰለላሁ ዐለይሂ ወሰለም፣ أمرت أن أقاتل الناس حتى يشهدوا أن لا إله إلا الله። ወበርዱ እዚ ሙቃተላ ክበሃል ከሎ أمرت أن أقاتل الناس፣ الناس ከዓ ኩሎም ደቂ ሰባት ኩሎም፣ ያኒ ክስታን ይኹኑ፣ የሁድ ይኹኑ፣ ዓረብ ይኹኑ፣ ዓጀም ይኹኑ፣ እዚ ናስ ኩላቶም ኡመት ሙሓመድ ሰለላሁ ዐለይሂ ወሰለም ኡመት ኣልኢጃባ ወኡመት ኣዳዕዋ ዝበሃሉ። ኡመት ኣልኢጃባ ኣስላም እዮም። ኡመት ኣዳዕዋ ከዓ ኩሎም ቶም ኩፋር ከሓድቲ፣ ናይ እስልምና፣ ኣብ እስልምና፣ ንእስልምና ድዋግኡን ደይዋግኡን ኡመት ኣዳዕዋ በሃሉ። ሕጂ እምበኣር ነዚኣቶም ኣዚዞምና ሰይድና መሓመድ ሰለላሁ ዐለይሂ ወሰለም ጻውዒት ክንገብረሎም። እዚ ክንብል ከለና ከዓ ውግእ ክእለት ክህልው ኣለዎ፣ ሰራዊት ክህልውና ኣለዎም፣ ወመሰረታት ክህልወና ኣለዎ፣ ሓይሊ ክህልወና ኣለዎ። ምእንትን እዚ ተግባር እዚ፣ እዚ ትእዛዝ እዚ ክንፍጽም። ተደይ ብልናኸ፣ ተደይ ብልና ብዝከኣለና ጻውዒት ንገብር፣ فاتقوا الله ما استطعتم። ላኪን ክንጽዕር ኣለና ክሳዕ ክእለት ዝህልወና ብገንዘብን ብሰራዊትን ብመሳርያታትን ክንጽዕር ኣለና ሓየልቲ ክንከውን። ምእንትን እዚ ግዴታ ኮነና ንሕና ደቂ እስልምና ኣብ ዓለም ሓየልቲ ክንከውን፣ ነቲ ዓቢ ጻውዒት ናይ ረቢ ምእንትን ኣብ ምሉእ ዓለም ክነስፋሕፍሕ። ከምቲ ዝነበሮ ቅድሚ 100 ዓመት ኺላፋ ኣልዑስማንያ ዝበሃል፣ ከምኡ ከዓኒ ኣልኺላፋ ኣልዓባስያ ወልኡመውያ ወልኺላፋ ኣራሽዳ ወደውለት ኣልመማሊክ ተረርቲ ኢና ነርና። ተረርቲ ወመራሕቲ ናይ ዓለም ኢና ነርና። ንሕና ኣስላም ምሉእ ዓለም ዳርጋ ንገዝእ ነርና። ላኪን ብሰንኪ ዘንብና ወብሰንኪ ካብቲ ሃይማኖትና ምርሓቕ፣ እቲ ሱልጣን ኣብ ኢድና ዝነበረ ረቢ ስሕብ ኣቢሉ ነቶም ክስታን ነቶም ካፊሪን ኣብ ኢዶም ሂቦም ማለት እዩ። ከምዚ ሕጂ ንሕና ዘለናዮ ግዜ እቲ ሱልጣ፣ እቲ ክእለት ኣብ ኢድ ኩፋር ገይርዎ ረቢ ስብሓነ ወተዓላ። እምበኣር ንሕና ሕጂ እንድሕር ክእለት ዘይብልና ኮይኑ ክንዋጋእ፣ ሰብሪን ትዕግስትን ጌርና ጻውዒት ንገብር። ላኪን ከምዚ ክንብል ከለና ከዓ ክህልወና ኣለዎ ሕልና ክሳዕ ሰራዊትን ገንዘብን መሳርያታታን ክሳዕ ንሕና ተረርቲ ኮይና ኣብ ጽቡቕ ክንበጽሕ ክንጽዕር ኣለና። እዚ ክንብል ከለና ድማ እቲ ሰራዊት ባዕሉ ኣይኮነን ብሓሳባቱ ዝኸይድ፣ ላቡዳ ክህልወና ኣለዎ መራሒ ኣስላማይ ሰብ ዝተቐበልዎ ብትሕቲኡ ኮይና መርሓባ ኢልና ጣይዕና ክንከይድ። ኣማ ሰብ ነነፍሲ ወከፍ እቲ በቲ ክቐትል፣ እቲ ክቐትል፣ እዚ ብእስልምና ድጋፍ የብሉን። ኣብ እስልምና እዚ ነገር እዚ ድጋፍ የብሉን። ንማንም ሰብ ከይድካ ክትቀትል ኣብ ዝኾነ ኣንጎሎ ኣየፍቅደልካን እዩ እስልምና ኣበደን። ሊኣኑ እዚ ካብ ጥቕሙ ጉድኣቱ በዝሕ፣ ጥቕሚ ከማን የብሉን ክብለኩም ይኽእል። ስለዚ أمرت أن أقاتل الناس መራሒ እዩ ከምዚ ዝብል፣ መራሒ ናይ እስልምና፣ ሰብ ዝሓረዮ ወኣማና ናይ እስልምና ናይ ምርሕነት፣ ረኢስ ደውላ ኮይኑ ክፍጽም ዝኽእል እዚ ትእዛዝ እዩ። ማንም ሰብ ፍጽም ኣይክእልን እዩ ንብለኩም። أمرت أن أقاتل الناس حتى يشهدوا أن لا إله إلا الله። እቲ ውግእ ንገዛእ ርእሱ እውን ጠባይ ኣለዎ ወስነ ስርዓት ኣለዎ። ፈሰይድና መሓመድ ሰለላሁ ዐለይሂ ወሰለም ነቶም ሰራዊት ክልእኾም ከሎ ንኽዋግኡ ፊ ሰቢልላህ ይብሎም ነይሩ። ክላብዎም ከለዉ ሰይድና መሓመድ ሰለላሁ ዐለይሂ ወሰለም ይብልዎም እምበኣር፣ ኣብቲ ናቶም ጉዳይ ብተቅዋላህ ስብሓነሁ ወተዓላ ይላበዎም። أوصاه الله ኢልካ፣ أوصاه الرسول صلى الله عليه وسلم بتقوى الله في خاصة نفسه። ባር ነቲ መራሕ ብሎ ረብኻ ፍራሕ፣ ያዕኒ መንገዲ ረቢ ሓዝ፣ ካብቲ መንገዲ ረቢ ፍንትት ከይትብል። ዳሕራይ ከኣ ብስሚላህ ኢልካ ኪድ ተዋጋእ። ኩሉ መን ከፈረ ቢላህ፣ መንገዲ ረቢ ዘይተቐበለ ተዋጋኣዮ። ኣብ ሰለስተ ነገር ከኣ ጻውዒት ጸዋዓዮ። ኣብ እስልምና እንድሕር ደኣ ተቐቢልካ ኸላስ ከይትቐትሎ፣ ተኣቢካ ጅዝያ ትወስድ። ጅዝያ እንድሕር ከፊሉ ከኣ ከይትቐትሎ። እንድሕር ደኣ ኣቢካ ላብ እስልምና ክኣቱ ኣይደለየ ወላ ጅዝያ ክኸፍል ኣይደለየ፣ እምበኣር ብስሚላህ ኢልካ ተዋጋኣዮ። ክትዋጋእ ከለኻ ኸ ዓብዪ ሰብኣይ ከይትቐትል፣ ወላ ሰበይቲ፣ ወላ ቆልዓ፣ ኣእዋም ከይተንድድ ተጠንቀቕ። ወቀሺ ኣብ ማእከል ቤተ ክርስቲያኑ ዘለዎ ከይትቐትሎ፣ ቀሺ ከይትቐትል። እወ፣ ከምዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ስነ ስርዓት ናይ ውግእ ነቲ መራሒ ናይ እስልምና ይእዝዝዎ ነይሮም። እዚ ኸኣ ብታሪኽ፣ ናይ ታሪኽ ናይ እስልምና ኣንብቡ። ክቡራት ኣሕዋትን ኣሓትን ትሰምዑኒ ዘለኹም ኣንብቡ ታሪኽ። ካብ ኺላፋ ራሺዳ ኣትሒዝካ ክሳዕ ሎሚ ኣንብብ። ክዋግኡ እንከለዉ እስልምና ብስነ ስርዓት እዮም ዝዋግኡ። ኣማ እዞም ሕጂ ኣይሁድ ሰህዮን ትርእይዎም ዘለኹም ስነ ስርዓት የብሎም። ንመስጊድ ኣይገድፉ፣ ንቤት ትምህርቲ ኣይገድፉ፣ ንቆልዓ ምቕታል ኣይገድፉ፣ ወላ ሰበይቲ ወላ ዓብዪ ሰብ፣ ሓታ እቶም ውላድ ቅተልዎም፣ ኣጥፍእዎም፣ እዚኣቶም ከተጥፍእዎም ኣለኩም ኢሎም ንቆልዓ፣ ንሰበይቲ፣ ንዓብዪ፣ ንእሽተይ ይቐትሉ። ኣማ እስላማይ ከምዚ ኣይገብርን እዩ፣ ብስነ ስርዓት እዩ ዝኸይድ። ስለ ሕሳብ ኣለዎ ኣብ ቅድሚ ረቢ፣ ጽባሕ ንግሆ ረቢ ክሓቶ እዩ። ያው ከማን፣ ያኒ እቲ ውግእ ምስ ተላዓለ ምስ ኡሳማ እብን ዘይድ፣ ኡሳማ እብን ዘይድ ምስ ሓደ ኣንሳሪ ንሓደ ካፍር ይጎይዎ ነይሮም። ሕጂ እቲ ሙሽሪክ ካፍር፣ ኸላስ ክቐትልዎ ኢሎም ምስ ቀረቡ፣ أشهد أن لا إله إلا الله وأشهد أن محمدا رسول الله ኢሉ። ሕጂ እቲ ኣንሳሪ ኢዱ ክብ ኣቢሉ ነብሱ ሒዙ፣ ኡሳማ ብን ዘይድ ኣብ ርእሲኡ ደይቡ ግብ ኣቢሉ ቀቲልዎ። ነዓም። ሕጂ ሰይድና መሓመድ ዓለይሂ ሰላም እዚ ምስ ሰምዑ ኮርዮም፣ ብጣዕሚ ኮርዮም። أقتلته يا أسامة بعد أن قال لا إله إلا الله؟ ቀቲልካዮ? ድሕሪ ላኢላሃ ኢለላህ ምባሉ ቀቲልካዮ? ያ ረሱላላህ፣ ቀቲለዮ፣ ለኣኑ ላኢላሃ ኢለላህ ኣይኮነን ኢሉ፣ ለኣኑ ካብ ምቕታል ፈሪሑ እዩ ኢሉ፣ ካብ ምቕታል ፈሪሑ እዩ ኢሉ እምበረይ ላኢላሃ ኢለላህ ኣይኮነን። መን ነጊርካ? ከብዱ ቀዲድካ ርኢኻዮ ዶ ከምዚ ክብል? ኢሎም ሰይድና መሓመድ ዓለይሂ ሰላቱ ወሰላም ኢሎሞ፣ فكيف ستعمل بلا إله إلا الله يوم القيامة؟ የውም ኣልቅያማ ሲ ላኢላሃ ኢለላህ ምስ መጸትካ ሲ፣ ጽባሕ ንግሆ ረቢ ምስ ሓተተካ ሲ እንታይ ክትገብር ኢኻ? ወእንታይ ክትብሎ ኢኻ ንረቢ? ስለዚ እዚ እቲ ስነ ስርዓት ክትዋጋእ እንከለኻ፣ ኸላስ እምበኣር ንሕና ኣስላም ኢና፣ أشهد أن لا إله إلا الله ኢልና ኢና ድሕር ኢሎም ደው ክብል ኣለዎ መራሒ፣ ክቐትሎም የብሎም። ኸላስ ተወዲኡ እዩ እቲ ነገር። أمرت أن أقاتل الناس حتى يشهدوا أن لا إله إلا الله። እምበኣር እዚ እዩ እቲ ስነ ስርዓት። ኣማ ከም ትሪእዎ ዘለኹም የሁድ ንዓብይ ንእሽተይ ክቐትሉ ከለዉ፣ እዚኣቶም ብደይ ትእዛዝ ናይ ረቢ፣ ብደይ ትእዛዝ ሓታ እቲ ሕግታት ናይ ሕቡራት መንግስታት ናይ ዓለም ንዕኡ ነጺጎም ድላዮም እዮም ዝገብሩ ዘለዉ። ወቲ ዝገርመካ ኸዓ ሕቡራት መንግስታት ናይ ዓለም ከዓ ድላዮም ይርእይዎ ኣለዉ ነዚ ነገር እዚ ድላይ ንክግበር። ወንእስራኤል المحتلة ደው ንክንዲ ዘብልዋ ድላያ ንክትገብር እዚኣቶም እንዳረኣዩ እንዳሰምዑ ክእለት እንከለዎም ደው ከብሉ ደው ደየበልዋ ንእስራኤል ምስ እስራኤል እዮም ቀተልቲ ዝበሃሉ። ወፅባሕ ንግሆ ረቢ ስብሓነ ወተዓላ ክሓስቦም እዩ። ክሓስቦም እዩ ንኩላቶም እዚኣቶም በዓል ኣሜሪካ፣ በዓል ፍራንሳ፣ ኣልማንያ፣ ብሪጣንያ ኩሎም እዚኣቶም ኢዶም ኣርሲሖም ዘለዉ ንቆልዓ ንእሽተይ ቀቲሎም ዘለዉ ረቢ ስብሓነ ወተዓላ ክሓስቦም እዩ። ወላ እስላም ሎሚ ድኹማት ይኾኑ ረቢ ስብሓነ ወተዓላ ኣይደክምን እዩ፣ ክእለት ኣለዎ። ነዚኣቶም ኩሎም ከጥፍኦም እዩ። ወክትርእዩ ኢኹም፣ ክትሰምዑ ኢኹም። እቲ ግዜ ደኣሉ ነዊሕ ኮይኑ በቲ ኣረኣእያ ናህና እምበረይ በረኣእያ ናይ ረቢ ስብሓነ ወተዓላ ነዊሕ ኣይኮነን። إنهم يرونه بعيدا ونراه قريبا ኢሎም። እምበኣር እዚ እቲ ትርጉም ናይ أمرت أن أقاتل الناس حتى يشهدوا أن لا إله إلا الله። ጽባሕ ንግሆ ምእንትን ሰብ መጺኡ ኢሉሲ ንማንም ሰብ ቅተሉ፣ ንማንም ሰብ ሕረዱ ኢሉ እዩ ዲን ኣልኢስላም። ስለዚ ኣብ እስልምና ከይትኣትዉ ወይ እስልምና ተዋግእዎ፣ እዚኣቶም ኣድሓርሓርቲ እዮም፣ እዚኣቶም ኢርሃቢ እዮም ዝብል እዚ ሓሶት እዩ። እዚ ቀሸሽ እዩ። እዚ ንእስልምና ምእንትን ከይዝውተር ኢሎም ዝበልዎ እዮም። እዚኣቶም ኢርሃብይን ኣይኮኑን፣ ወላ ኢኽዋን ኣይኮኑን። እዚኦም ኣስላም እዮም። ወዚኣቶም እዮም ብሓቂ ናይ እስልምና ዝኸዱ ማለት እዮም። እወ እቲ ሰብ ከዓ ድሕሪ ደኣ لا إله إلا الله محمد رسول الله ኢሉ፣ እቲ ሰብ እቲ መራሒ ናይ እስልምና ክቐትሎ ኣይግባእን እዩ። ብድሕሪኡ እውን ክሰግድ ኣለዎ፣ ወዘካት ድማ ከውፅእ ኣለዎ። ወዚኣቶም እውን ደይሰግዱ ሰባት ወዘካት ደይውፅኡ፣ እዙዛት ኢና ክንዋግኦም። ንሕና ከም መጠን ኣስላም ምስ መራሒና ነቶም ደይሰግዱ ሰባት ክንዋግኦም እዙዛት ኢና። ከመይ ማለት እዩ? ሰይድና መሓመድ ሰለላሁ ዐለይሂ ወሰለም ንሓንቲ ዓዲ ክዋግእዋ ክደልዩ እንከለዉ ይጽበዩ ነይሮም። ኣዛን ድሕር ሰሚዖም፣ ኸላስ እምበኣር እዚኦም ኣስላም እዮም ኢሎም ይገድፍዎም። ኣዛን ድሕር ዘይሰምዑ፣ እምበኣር እዚኦም ኣስላም ኣይኮኑ ኢሎም ይዋግእዎም። ስለዚ ሓደ ሰብ፣ ሰባት፣ ደቂ ሰባት መሰለን ካብ ሓደ ዓዲ ንሕናሲ እወ ንኣምን ኢና ብረቢ ወኸንሰግድ ኢና ሰላትና፣ ላኪን ኣዛን ኣይንእዝን ኢና እንተኢሎም፣ መራሒ ናይ እስልምና ክዋግኦም ኣለዎ። ክዋግኦም ኣለዎ። لأن ኣዛን ዋጅብ እዩ ኣብ ዲን ኣልኢስላም። ኣዛን ክዋግኦም ኣለዎ፣ ንኣዛን ክእዘን ኣለዎ። أشهد أن لا إله إلا الله، أشهد أن محمدا رسول الله ኣብ ዓዲ እስላም ክበሃል ኣለዎ። ከምኡ እውን ዘካት ዝኸልእ፣ ዘካት ዝኸልእ እውን ክዋጋእ ኣለዎ። ከምቲ ሰይድና ኣቡበክር ነቶም ዘካት ዝኣበዩ ተዋጊእዎም رضي الله عنه وأرضاه። ሰሓባ ኩሎም ምስ ኣቡበክር ኮይኖም ተዋጊኦሞም። ዘካት እውን ኣነሲ ዘካት ኣይከፍልን እየ ዝበሉ ሰባት፣ ሓደ ሰብ ጥራይ ዘይኮነሲ፣ መሰለን ዓዲ ብምሉኡ ንሕና ዘካት ኣይንኸፍልን ኢና፣ እወ ንሕና ኣስላም ኢና፣ شهادة أن لا إله إلا الله وأن محمدا رسول الله ንብል ኢና፣ ላኪን ዘካት ኣይንኸፍልን ኢና እንተኢሎም፣ እቲ መራሒ ናይ እስልምና ብሰራዊቱ ገይሩ ክዋግኦም ኣለዎ፣ ከምቲ ኣቡበክር ዝተዋግኦም ነዚኣቶም። እዚ እንታይ ይበሃል? واجبات الإسلام። واجبات الإسلام እምበኣር፣ شهادة أن لا إله إلا الله محمد رسول الله ኢልካ ጥራይ ኣይኮነን። شهادة أن لا إله إلا الله محمد رسول الله ምስ በልካ ክትሰግድ ኣለካ፣ ዘካት ከዓ ክተውፅእ ኣለካ። ተኣቢኻ ክዋግኡኻ እዮም መራሕቲ ናይ እስልምና። ዳሕራይ ኢሎም ሰይድና መሓመድ صلى الله عليه وسلم፣ فإذا فعلوا ذلك عصموا مني دماءهم وأموالهم። ድሕሪ ደኣኒ እዚ ነገር እዚ ሰሪሖም፣ شهادة أن لا إله إلا الله محمد رسول الله ኢሎም ወሰጊዶም ወዘካት ኣውፂኦም፣ እምበኣር እቲ መራሒ ናይ እስልምና ኢዱ ከልዕል ኣለዎ፣ ክብ ክብል ኣለዎ፣ ክቐትል የብሉን፣ ክኣስር የብሉን። በርከ እዚኣቶም ኣስላም ኮይኖም እዮም። እቲ ሓቂ ናይ እስልምና ንዝኾነ ኣስላማይ ሓቂ ዘለዎ፣ ሓቂ ኣለዎም። ነቲ ኩሉ እስላማይ ግዴታ ዝኾነ ዋጅባት ክገብር ክፍጸም ዘለዎ ክህልዎም ኣለዎም። እዚ ደኣ እንድሕር ደኣ ፈጺሞም፣ እዚኦም እምበኣር ኣስላም እዮም። መራሒ እስልምና ክቐትሎም ኣይፍቀዶን እዩ፣ ኣይፍቀዶን እዩ። በርከ ምኽንያቱ እዚኣቶም ኣስላም ስለ ዝኾኑ፣ ሸሃደት ኣን ላ ኢላሃ ኢለላህ ሙሐመድ ረሱሉላህ ኢሎም እዮም፣ ወሰጊዶም እዮም፣ ወዘካት ኣውፂኦም እዮም። እምበኣር ነዚ ነገር እዚ ሲ ኸላስ ፈፂሞም እዮም። ዳሕራይ ሰይድና መሓመድ ኢሎም፣ ኢላ ብሓቂ ልእስላም፣ እንትርፊ ብሓቂ ናይ እስልምና። እንታይ ማለት እዩ ዘረባ እዚ? ኣሎ ኢልካ ካልእ ነገራት ሰበብ ወዲ ሰብ ዘቕትሎ፣ ዋላ እስላማይ ይኹን፣ ዋዕ፣ ሰጊዱ ጸይሙ ትብሉ ኣለኹም። እንታይ ዘቕትሎ ነገር ኣሎ? እወ፣ ሰለስተ ነገራት ኣለወን ንወዲ እስላማይ ዘቕትሎ፣ ወላ እስላማይ ይኹን፣ ወላ ላ ኢላሃ ኢለላህ መሓመድ ረሱል እንዳበለ ክቕተል እዩ። ሰን ከኣ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ካልእ ሓዲስ፣ الثيب الزاني، الثيب الزاني والثيب الزاني والمفارق لدينه التارك للجماعة፣ ወሳልሰይቲ ድማ ኣላ፣ እሳ ኸኣ الثيب الزاني። እዚ እቲ፣ ያኒ ምንዝርና ዝገበረ ሰብ ሓዳር፣ ሰበይቱ እንከላቶ ምንዝርና ዝገበረ እሞ ኸኣ ሽሁድ ሪኦሞ ወሕማቕ ክገብር፣ ርስሓት ክገብር ምስ ካልእ ሰበይቲ፣ ደይ ሰበይቱ፣ እዚ ፍዕለን፣ ሰይድና መሓመድ ሰለላሁ ዐለይሂ ወሰለም ቅተልዎ ኢሎሙና ብረጅም። ካልኣይ ከኣኒ التارك لدينه المفارق للجماعة። التارك لدينه المفارق للجماعة፣ እቲ ኸኣ ኣብ እስልምና ነይሩ፣ ካብ እስልምና ዝወፀ ድማ፣ እዚ ኸኣኒ፣ ዲን ኣልእስላም በርዱ ቅተልዎ ኢልና። ሳልሳይ፣ ሰብ ዝቐተለ፣ ሰብ ዝቐተለ ድማ ቅተልዎ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም፣ النفس بالنفس والعين بالعين، سن بالسن، إلى أن قال والجروح قصاص. فالنفس بالنفس፣ ዝቐተለ ሰብ ይቕተል። እዚ እዩ ብእስልምና። ኣማ ሕጋዊ ናይዚ ትሪእዎ ዘለኹም ዲሞክራሲ፣ ዝቐተለ ኣይቕተልን፣ እዚ ኩሉ ጃሂልያ እዩ። ጃሂልያ እዩ። رب العالمين ولكم في القصاص حياة يا أولي الألباب። ፈዚአን እተን ሰለስተ ነገራት إلا بحق الإسلام። እዝና እስልምና እምበኣር ይእዝዘና። الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا، فسيل الظيم في دمنا غزير.